ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ጸሓፊ፣ ዓንቀጸኛን ተርጓምን ተረኺቡ ኣሎ፣ ኢንጂነር ሃብቶም እዮብ እዩ። ኢንጂነር ሃብቶም እዮብ ኣብ ዝሓለፈ ዓመታት ዝተፈላለዩ ዓንቀጻት ኣብ ርእሲ ምድላዉ፣ ዓብይ ተስፋ እትብል ናይ ቻርለስ ዲከንስ መጽሓፍ ዝተርጎመ እዩ። እዛ መጽሓፍ እዚኣ ብዝተፈላለዩ ቋንቋታት ጥራሕ ዘይኮነ፣ ብዝተፈላለየ ቅርጽታትን ዓይነት ቋንቋን እውን ብቋንቋ እንግሊዝኛ ዝተሰናደአት እያ። ብሬድዮን ብቴሌቪዥንን ከምኡ ድማ ብፊልም እውን ቀሪባን ትቐርብን ዘላ እያ። እቲ ሕመረት ትሕዝቶኣ፣ እቲ ጭብጢ ሓሳባታ፣ ኣመዓባብላ ናይቲ ትልሚ ድማ ሓንቲ ካብ ተፈታዊትን ኣብነታውያን ናይ ስነ ጽሑፍ ውጽኢታት ተባሂላ እያ ዝጥቀስ። ናይ ሎሚ ትኹረትና ኣብዚ ክገብር እዩ። ምክትታልኩም እዕድም። ሃብቶም፣ ምናልባት ኩሉ ግዜ ሓደ ስራሕ ብኩሉ ሸነኹ እንዲኻ ትርእዮ። ሕጂ ካብ ምምራጽ ኣርእስቲ ክንጅምር። እዛ መጽሓፍ እዚኣ ግሬት ኤክስፔክቴሽን እያ ትብል ብቋንቋ እንግሊዝኛ። ንስኻ እውን ዓቢ ተስፋ ኢልካያ ኣለኻ። ኣብ ምምራጽ ኣርእስትን ልክዕነት ምስቲ ዛንታን ከመይ ረኺብካዮ? እወ፣ እንታይ እዩ፣ ኣብ ኣተረጓጉማ ካብ ኣርእስቲ ጀሚርካ፣ ካብ ጸሓፋይ፣ ካብ እቲ ትሕዝቶ ይፈላለ እዩ። እንታይ እዩ፣ ነቲ ትሕዝቶ ምስ ኣንበብካዮ ዝመጸካ ሓሳብ ኣሎ። ሕጂ ክትትርጉሞ ከለኻ ኸኣ ሓደ መልእኽቲ ከመሓላልፍ ኣለዎ። ምስቲ ናትካ ኮንቴክስት፣ ምስቲ ናትካ ትሕዝቶ ክሳነ ኣለዎ። ሕጂ እታ ግሬት ኤክስፔክቴሽንስ ዝነበረት ናብ ዓቢ ተስፋ ክትከውን ዝመረጽኩላ ምኽንያት እንታይ እዩ? እቲ ናይ ዲክሽነሪ ትርጉማ፣ ናይ መዝገበ ቃላት ናይ መዝገበ ቃላት ትጽቢት እዩ። ትጽቢት ግን እንታይ እዩ? ኣብ መጻኢ ክኸውን እትብሎ። ኣብቲ ንመጻኢ ዝኸውን ድሕር ዝኾነ ተግባር ዘይሓዊስካ፣ ትምኒታዊ ትጽቢት ጥራሕ እዩ ዝኸውን። እስኻ ትጽዕር፣ ዝከኣለካ ትገብር ተለኻ ግን ተስፋ ኣለካ። ተስፋ ኣለካ። ኣብቲ ዛንታ ምስ መጸና ኸኣ ኩሎም እቶም ጠባያት እቲ ክኸውን ዝደልይዎ ንምግባርስ ይጽዕሩ እዮም። ብፍላይ ከኣ እቲ ቀንዲ ጠባይ ፒፕ ማለት እዩ። ዓቢ ሰብ ክኸውን ይደሊ ነይሩ። ዓቢ ሰብ ክኸውን እንተኾይኑ ኸኣ ክመሃር ከም ዘለዎ ፈሊጡ፣ ነዚኣ ኸኣ የተግብራ ነይሩ። ሙሉእ ኣእምሮ፣ ሙሉእ ልቡ ነዚኣ የተግብር ነይሩ። ሕጂ ተግባር ስለ ዝሓወሰ፣ ዝከኣሎ እውን ዝገብር ስለ ዝነበረ፣ እቲ ልክዕ መገዲ እውን ስለ ዝሓዞ፣ ተስፋ እዩ ዘለዎ እምበር፣ ከም ትምኒታዊ ዓይነት ትጽቢት ኣይኮነን። ናብ ተጨባጢ ነገር ኣይከይድን እዩ። ጽቡቕ። ስለምንታይ ከ ነዛ መጽሓፍ መሪጽካያ? ንምንታይ ዕላማ ክትትርጉማ ተበጊስካ? ነዚኣ ዝመረጽኩሉ ምኽንያት ብክልተ ቀጸላታት ክንሪኦ ንኽእል ኢና። ሓደ እቲ ንምንታይ ነቲ ትርጉም ክጅምሮ ክኢለ፣ ምስ ክልተ ብጾተይ ነይሮም፣ ኣብርሃም ዮሃንስን ጸጋይ በራኽን ዝበሃሉ ማለት እዩ። ሕጂ ትዕዝብቲ ነይርና፣ ናይ ምንባብ ሸውሃትሲ ይጎድል ኣሎ። ሕጂ መጽናዕቲ ኣይኮነን፣ ትዕዝብቲ እዩ። ስለዚ እንታይ ከ ክንገብር ኣለና ኢልና፣ ንሕና ከነበርክት ኣለና። ሓደ ኦሪጂናል፣ ሓደ መበቆላዊ ሓሳብ ኣምጺኻ ክትደርሶ ገለ ግዜ ይወስድ እዩ። እቲ ናይ ምንባብ ድልየት ግን ኣብ ዝሓጸረ ክማላእ ኣለዎ ኢልና። ስለምንታይ እዩ ኣብ ዝሓጸረ ክኸውን ኣለዎ ኢልና? መጽሓፍቲ ይሕተሙ ኣለዉ። ግን እንታይ፣ ሓንቲ ምስ ተሓተመት፣ ሓንቲ ኸኣ ደንጉያ ትመጽእ። ሕጂ ነቲ ምንባብ ክለምድ ኣለዎ ወይ ክህሉ፣ ድልየቱ ከማዕብል ኣለዎ ትብሎ ሰብ፣ ቀጻሊ መጽሓፍ ትሕተም ኣላ፣ መጽሓፍ ትሕተም ኣላ እንዳበልካ ቀጻሊ ብትዝርኡ እንድሕር ዘንቢኻ ክትኩሕኩሖ ትኽእል ኢኻ። እንድሕር ደንጒኻ ግን፣ ዝድለ ዕላማ ኣይጭበጥን እዩ። ስለዚ እዚ ንምግባር ከኣ ትርጉም ኣገዳሲ እዩ። ዋላ ትርጉም ከኣ ደረጃ ዓለም ይስራሓሉ እዩ። ከም መበገሲ ማለት እዩ። እዞም ሰለስተ ሰባት ኮይንና ሽዑ፣ በብወገንና ከክልተ ሰሰለስተ ዓመት ተገይርና ምስቲ ካልእ ዘሎ ካልኦት ብጾትና ሓዊስና እውን ነቲ ንብሎ ዘለና ኣብ ሓፂር ሓፂር መፅሓፍ ከም ዝሕተም ጌርካስ ሸውሃት ናይ ምንባብ ንምዕባይ ማለት እዩ። እዚ ሓፈሻዊ ናይ ምንባብ ልምዲ ከዓ ፀኒሕኒ። ካብተን ዘንበብክወን ሕጂ ንዓናስ እዚኣ ፅብቕቲ እያ ኢለ ምስ ሕብረተሰብና ዝኸይድ ትሕዝቶ ኣለዋ። ብኸምኡ እዩ መሪፀ። ፅቡቕ። ሕራይ፣ ምናልባት ከም ዝፍለጥ ብብዙሕ ተጠቒሳ እውን ፀኒሓ፣ ቀፃሊ እውን ትስራሕ ዘላ እያ እዛ ድርሰት እዚኣ። ምናልባት ኣብ 1861 ዓመተ ምህረት እያ ፈለማ ተደሪሳ። ሽዑ እውን ብዙሕ ነቐፌታ ይኹን ኣድናቖት ዝረኸበትላ እያ። ልዕሊ ኩሉ ግን ብዙሓት ተምሃሮ ናይ ስነ ጽሑፍ ነዚኣ ኣመልኪቶም መጽናዕታዊ ጽሑፋት ዘቕረቡላ እያ። ብዙሕ ነቲ ቲም ወይ ድማ ነቲ ጭብጢ ሓሳብ እውን ብዙሕ ትርጉማት ህብዎም እዮም። ብሸነኽካ መልእኽቲ ወይ ድማ ቁም ነገር ሓሳብ ናይዛ መጽሓፍ እንታይ እዩ? ወንታይ ሕጂ ከምቲ ዝበልካዮ ብዙሕ ቴማታት ኣለዋ። እቲ ቀንዲ ግን ኣብ እቲ ባህሪ ናይ ሰባት ስስዐ ኣሎ፣ ህርፋን፣ ተንኮል፣ እዚኢታት ዳርጋ ንኩሎም ሰባት ኣብ በበይኑ እዋን ወይ ኣብ ዝተፈላለየ ኩርናዓት ዓለም ዘሎ ብማዕረ እዩ ዝጸልዎም። ንዓና ከዓ እዚኣ ዝቐረበት እቲ ኣብ መንጎ ወይዘሪት ሃቢሻምን ሓዋን ናይ ውርሻ ዝተላዕለ ተመሳሳሊ ጉዳያት ከዓ ኣባና ኣሎ። ናይ ፒፕ ካብ ገጠር መፂኡ ናብ ለንደን ክመሃር ይመፅእ። መጀመርያ ብጉሩህ ባህሪ ጠባይ ይመፅእ። ድሓር ግን ኣብቲ ናይቲ ከተማ ምስ በፅሐ ከዓ ካልእ ባህሪ የብል። ነዚኢታት ኣብ ግምት እቲ እየ መሪፀ እየ ማለት እቲ። ፅቡቅ። ሕጂ ምናልባት ኣብ ብዙሕ ኣጋጣሚታት እንታይ ይበሃል፣ እዛ መፅሓፍ እዚኣ ሓንቲ ካብተን ኣብ መንጎ ብልፅግና ወይ ድማ ዕቤት ምዕባለን ኣገዳሲ ባህግታት ወይ ድማ እቲ ጥሙሕነትን ዘሎ እያ ተዓርቕ። ወዲ ሰብ ክብህግ ኣለዎ፣ ክደሊ ኣለዎ፣ ግን ዝተዓቀነ ክገብሮ ዝኽእል ኣንቶ ትንክፍ ኣቢልካ ነርካ። ከምኡ እንተዘይኮይኑ ወይ ሕማም ወይ ድማ ቀዋሚ ሕልሚ እዩ ዝውንን እዩ ዝበሃል። ስለዚ ኣብዚ መፅሓፍ እዚ ከምኡ ዓይነት ኣሎ። ኣብነት ጠቒስካዮም ፀኒሕካ ብዙሕ ነገራት ምስ ናትካ ተመክሮ ኸ ከመይ ተኣሳሰር? ነዛ መፅሓፍ እዚኣ ሲ ኣብ ሓደ ሓደ ግዜ መፅሓፍቲ እንታይ እዩ ዝገብር? እቲ ፅቡቕ ነገሩ ትፈልጦም ሰባት ወይ ድማ ገዛእ ርእስኻ ሲ ኣብኡ ኮፍ ኣቢሉ የርእየካ እዩ። ንስኻ ብወገንካ ምስዚ መፅሓፍ እዚ እንታይ ምትእስሳር ኣለካ? ወይ ድማ እንታይ ጦብላሕታን ተዘክሮን ኣለካ ኣብዚ? እወ፣ እንታይ ካብቲ ንትርጉም ክትትርጉም ዘገድደካ ወይ ዝደፋፍኣካስ ንሱ እዩ። ወይ ምሳኻ ምትእስሳር ስለ ዘለዎ፣ እዞም ቅድሜና ገስጊሶም ኣለዉ ንብሎም ሕብረተሰባት ከም ናህና ተመሳሳሊ መስርሕ እዮም ዝሓለፉ እሞ፣ ምስልናስ ኣብኡ እውን ክንሪኦ ንኽእል ኢና። ስለዚ ነቲ ቀዲሞምና ንብሎ፣ ነቲ ማዕቢሎሞ ዝበሃል ክንበፅሖ ንኽእል ኢና ንምባል ኢኻ ትርጉም። ወይ ድማ ሓድሽ ሓሳብ ድሕር ኣለዎ፣ ኣብ ሕብረተሰብና ከዓ እዚ ሓድሽ ሓሳብ እንተኣተወ ኢልካ ኢኻ ትብሎ። እዚኣ ሕጂ ምስ ናህና ዝመሳሰል ኣለዋ። እንታይ እያ? ፒፕ ካብ ገጠር ተበጊሱ ንከተማ ናብ ለንደን ይመሃር። እቲ ዘምህሮ ከዓኒ ካልእ ሰብ እዩ፣ ወለዱ እውን ኣይኮኑን። እዚ ከዓ ኣባናስ ዳርጋ ልሙድ እዩ። ኣነ ንባዕለይ ካብ ደንጎሎ ናብ ጊንዳዕ እንዳተመላለስኩ መሃር ነይረ። ከም ናይ ፒፕ እውን ምስ ዓባይ ሓብተይ እያ። ዳርጋ ብክንድኡ ብ20 ዓመት ገለ እያ ትዓብየኒ እታ ዘዕበየትኒ ሓብተይ። ካልእ ኸ መንደፈራ ተይልካ ካብቲ ገጠራት ወይ እንዳተኻረዩ ወይ ድማ ምስ ኣሞኦም ምስ ቤተሰብ ገለ እዮም ዝምሃሩ። እዚ ኣሎ እቲ ቀንዲ ሓሳብ። ኣብኡ ምስ መጻኻ ኸዓ ሕጂ እቲ ናብራ ከምኡ እንድሕር መስል ኮይኑ እቲ ኩነት ኣእምሮ እውን ምስኡ ይመሳሰል እዩ። ትንክፍ ኣቢልያ ነይረ። ካብ ገጠር ናብቲ ብግሩህ ጠባይ መፂኡ ሕጂ ዓቢ ሰብ ይኸውን ደልዩ። ዓቢ ሰብ ብኸመይ ክኸውን እዩ? ክመሃር እዩ። ኣብኡ ምስ በፅሐ ዋእ ወለደይ ኣለውኒ እንድዮም፣ ኣሕዋተይ ኣለውኒ እንድዮም፣ ብዋጋ ኣሕዋተይ እየ ዝመሃር ዝብል ዳርጋ ኩሉ ኤርትራዊ። ስለዚ ንዓ ንክሃርም ነብሱ ኣሲሩ ይኸይድ። እቲ ገለ ከዓ ዓቢ ሰብ ክኸውን ካብ መጻኹስ ክኸውን ኣለኒ ይብል። እንድሕር ኣብኡ እቲ ባይታ ዘይረኺብዋ ነታ ክኾና ዝደለየ ብውሕዱ ይመስላ። እንታይ ሙስሊ ባህሪ ከዓ የማዕብል ማለት እዩ። በቲ ከዓ ከምዚ ዕቅብ ዝበለ ዓቀባዊ ባህሪ ክማዕብል ይኽእል። ገሊኡ ንኩሉ ዘይጸገም ይላበሶ እዩ። ግን ዝበዝሕ ክልተ ኣብቲ ሙስሊ ኣብቲ እዚኣ ሕጂ እንታይ እያ ነዛ መጽሓፍ ሲ ምሳና ተኣሳሲርካ ወይ ድማ ነዛ መጽሓፍ ናቱ ኣድማስ ኣሎ። ከም ሃገር ተሓሲብካያ ኣብ ውሽጢ ኤርትራ ክንሪኦ ከለና ከምዚ ኣሎ። ነታ መጽሓፍ ከም ዓለም እንተ ደኣ ሓሲብካያ ከዓ ብዙሕ ሰብ ተማሳብ ኩሉ ዝርከብ። ተመሳሳሊ ክሳይ። ጉዳይ ኦርፋን ብፍላይ ከዓ ዛንታ ቆልዑ ሓደ ካብ መሳጢ ቀመማት ወይ ባእታታት ናይ ስነ ጽሑፍ ተባሂሉ እዩ ዝግለጽ። ምክንያቱ ሰብኣዊ ምትንኻፋት ወይ ድማ ግዳሰታት ዘሕድር እዩ። ኣብዚ መጽሓፍ እውን ሓደ ከም ንኡስ ትልሚ ናይዚ መጽሓፍ ጉዳይ ዝኽትምና እዩ። ዝኽትምና ኣብ ቆልዓ ዝፈጥሮ፣ ደሓር ኣንጻር ዝኽትምና ንምቅላስ ተካይዶ ካልእ ጻዕሪ እውን ኣካል ናይዚ ዛንታ እዩ። እሞ ነዚ ኸ ከመይ ተንጸባሪቑ? ተዛምዶ ትርጉም ከ ከመይ ረኺብካሉ? እወ፣ ብልክዕ እወ ምትእስሳራት ኣለዎ። ሕጂ እንታይ እዩ? 98 ወዲ 12 13 ከለኹ ኣቦይ ካብዛ ዓለም ተፈልዩ ማለት እዩ። ቅድሚ እቲ ኲናት እዩ። ምስኡ እቲ ከኣልየና ንጽበዮ ሓወይ ከዓ ከቲቱ ድሃይ ኣይነበሮን። ሓደ ዓቢ ሓወይ ተምሃራይ ዩኒቨርሲቲ ነይሩ። ሕጂ እታ ከም ናይ ዝኾነ ኤርትራዊ ካብኡ ናብኡ ከዓ ሓረስታይ እቲ ህይወት ክብድ እዩ። ብእግርኻ እንዳኸድካ እንዳተመላለስካ ትመሃር። እቲ ህይወት ኣብቶም ብፍላይ ምስ ኲናት ምስ መጸት ኣብቶም ቆልዑ እቲ ሓላፍነት ወሪዱ። ከምኡ ተመሳሳሊ ሓወይ ሓንቲ ጓል ነይራቶ። ወዲ ሓብተይ ከዓ ከምኡ ኣብኡ ተሰው። ሕጂ እቶም ኣብታ ገዛና ዝነበርና ቆልዑ ሲ ዳርጋ ምስዚ ናይ ካራክተር ይመሳሰል። እንታይ ምስቲ ገጸ ባህሪ። ኣዴታት ኣለዋን ኦፍ ኮርስ፣ ግን ሕጂ እቶም ቆልዑ ኣብኡ ንምንባር ዝገብርዎ ቃልሲ ኣብቲ ውሽጢ ሕብረተሰብ ኣገዳሲ እዩ። ከምዚ ኣነ ክሓስቦ ከለኹስ ቆልዓ እውን ነይረ ድየ እየ ዝብል። ካብ ሸዓት ሒዘ ዕርፊ ሕዝ ነይረ ገለ ገለ ከም ዝኾነ ኣብቲ ከባቢ እየ ዘሎ ማለት እዩ። ሕጂ ነቲ ናተይ ዝመሳሰል ህይወት ጽሒፉ ይብል ዋላ ኦሊቨር ትዊስት ገለ ኣብ ቆልዑስ የተኩር እዩ። ካብኡ ናብኡ ኣብ ናይ ኣፍሪቃ ተመጺና ከዓ ናይ ሶማላዊ ኑረዲን ፋራሕ ነቶም ቆልዑስ ከም ጠባያት ኣገደስቲ ክፋል ናይቲ ዛንታ ይገብሮም እዩ። ሕጂ ምስቲ ኣነ ዝሓለፍክዎ ካልኦት ናተይ ተመሲሉ፣ ነቲ ናይ ጎረቤተይ ተመሲሉ፣ ነቲ ናይ ሕብረተሰብና ይመስል እዩ። ሕጂ ዋላ ኩሉ ነገሩስ ብዘይካ እቲ ናይ ትምህርቲ ገለ ንብሎ ዘለና እቲ ናይ ዝኽትምና ገለ ዘለዎ ኣሎ። ግን ካብ ሰበይ ዝኽተምኩ እየ ኣይብልኒ። ሓፈሻ ነቲ ሶሳይቲ ነቲ ሕብረተሰብ ኢልካ ስለ ትርጉሞ ከዓ። ጽቡቕ። ካልእ ምናልባት ዛንታ ፍቕሪ እያ ዝብሉ ሃየስቲ እውን ኣለዉ። ንስኻ ከመይ ትሪኣ? እሰያ ናብታ ናይ መጀመርያ እየ ክምለስ። ክትመሃር ኢልካ ምስ ሰብ ተጸጊዕካ ኣለኻ። ተመሳሳሊ ዛንታ ሕጂ ናይ ሓደ ዓርከይ ነይሩ። ካብ ጊንዳዕ ክመሃር ኢሉ ነስመራ ገለ መጺኡ ንሓንቲ ጓል ፈትዋ። እቶም ዘምህርዎ ቤተሰቡ ከዓ ትርር ዝበሉ እዮም። ሕጂ እሳ ከዓ በቲ ገዝኡ ትሓልፍ ትመጽእ ናብኡ። ሕጂ እታ ቆልዓ ፈትዋ እዩ፣ ግን ከዓ ፍርሒ ከዓ ኣለዎ። ብዘይካ ናይቶም ቤተሰቡ ግን ክመሃር ኢለ ካብ ጊንዳዕ ምስ ቤተሰብ ተጸጊዐስ ዝብል ተመሳሳሊ ከዓ ናተይ ከምኡ ኣብ ደንጎሎ እቲ ዘሎ ሰብ ማሕበራዊ መነባብሮ ቁርብ ትሕዝ ዝበለ እዩ። ሓንቲ ነይራ ግን በቲ ናይ ሽዑ ደረጃስ ጓል ሃብታም እያ ገለ ንብላ። ሕጂ ኣነ ኣብ ርእሰይ ሓምሊ እንዳዘወርኩ ክሸይጥ እንተኾይነ ኣብተን ገዛውታ ይሽየጠለይ። ብፍላይ ሳኻ ብዙሕ ተብል። ሓንቲ መዓልቲ ግን እንታይ ትብል? ዋ እዚ ደኣ ናይ ድኻታት እንድዩ ኣይጸበቕን፣ እዚ ናይ ድኻታት ናይ ሓረስቶት እዩ ገለ ትብል። ሓሪቐ ሽዑ ከምዚ ናይ መወዳእታ ተቐይመላ ማለት እዩ። ኣብ ውሽጠይ ከዓ ገይረዮ። ኩሉ ዝጥምታ ኣብታ ዘላ መገዲ ካብ ጊንዳዕ ንደንጎሎ ክትመፅእ ከለካ ኩሉ እቲ ኣሎ ዝበሃል ወዲ ገለ ይጥምታ እዩ። ካባይ ጀሚርካ ማለት እዩ። ግን ከምዚኣ ኢላ ኣትሒታ ሪኣትኒ። ካብኣ ዝጀመረት ካልኣይ ደረጃ ክንውድኦ ከለና እታ ነገር ኣብ ኣእምሮይ ነይራ። እሳ ሕጂ ሰላም ትብለኒ ገለ፣ ግን ሽዑ ከም ሰብ ኮይነ ቀርባ ምሽ ትዝ ትብለኒ ትድውል እታ ተመሳሳሊት ኣብኣ ሕጂ ስቴላ ንፒል እዚ ወዲ ሓጓዳይ እየ ትብሎ። ሓጓዳይ ሓረስታይ እየን። ኩሎም እንታይ ንባለ እቲ ማሕበራዊ ደረጃም ዝተቐራረበ፣ ግን እቲ ፍረ ነገሩ ሲ እሳ ንዕኡ ተዘይትፀርፎ ንነብሱ መሲሉ ክኸይድ ይኽእል ነይሩ ክኸውን። ማለት ኣነስ ኣይትሑትን እየ። ዝኾነ ሰብ ትሒቱ ክቐርብ ድሌት የብሉ። እሱ ከምኣ ኢሉ ንዓኣ ምሁር ምዃኑ ዓብ ሰብ ምዃኑ ከሪኣ ይቃለስ ነይሩ። ኣነ ከም ቀንዲ ናይ ህይወተይ ዕላማ እኳ ተዘይበልኩ ግን ጎኒ ጎኒ ትኸይድ ነይራ። ኣነስ ከም ዝፈልጣስ ገለ ነገር ከሪኣ ኣለኒ። እዋ ፅቡቅ። ሕራይ ምናልባት እዘን መፅሓፍቲ እውን ሒዝካለይ መፂኻ ኣለኻ። ካልኦት እውን ኣለዋ ካብዚአን ፍልይ ድበላ ቋንቋ እንግሊዝኛ ተፃሒፈንሲ ድሓር ብካልኦት እውን ተፋኺሰን ወይ ድማ ቀሊለን ዝቐረባ ፅሑፋት ኣለዋ። ንምንታይ እዩ ከምኡ ኮይኑ? ዝተፈላለየ ምኽንያት ክህልዎ ክእል ይኸውን። ንስኻ ግን ካበይነይተን መሪፅካ ዝተኸተልካዮ ኣገባብ ኣተረጓጉማ እንታይ ይመስል ነይሩ? ሕጂ ከምዚ ዝበልካኒ ብደረጅኡ እዩ ዝሕተምቲ መፅሓፍቲ። እንታይ ጥቕሚ ረኺቦምሉ ይኾኑ እሞ ንሕና ከዓ ተተጠቀምናሉ ዝብል ሓሳብ መፂኒ። ኣብ መንጎ ዓብን ንእሽተን ወላድን ውሉድን ሕጂ ናይ ምብህሃል ጋፕ ኣሎ። ድሕሪ እቲ ዘንብብዎ እቲ ትሕዝቶ ናይ ኣብቲ ከባቢኦም ዝንበብ ሓሳብ ሓደ ኮይኑ ግን ፅቡቅ ክዘራረቡ ይኽእሉ እዮም። ንኣብነት እቲ ቆልዓ ብንእሽቱ ነዚኣ እንተ ኣንቢቡ፣ ንወድኻ እዚኣ እንተንቢብካሉ፣ ንስኻ ኸ ነዚኣ ተንቢብካያ፣ ወ ከምዚ እኮ እዩ ኢልካ ብዛዕባ እቲ መፅሓፍ ዘሎ ክትዛተ ትኽእል ኢኻ። ክትበሃል ትኽእል ኢኻ። ዕምቆት ከዓ ይፈላለ። እወ። እንታይ እዩ ግን ኣብቲ ዓቢ፣ እዚኣ ሕጂ ዓባይ እያ። ኣብቲ ዓቢ ብዙሕ ዝርዝራት ኣለዎ፣ ነቲ ናይ እንግሊዝ ባህሊ ገለ ዘንፀባርቕ ማለት እዩ። ኣብቲ ንእሽተይ ቅፅታት ግን እንታይ እዩ፣ ንናይ ምንባብ ክእለቶም ትሕት ዝበለ ወይ ድማ ንኣሽቱ ተባሂሉ እዩ ዝቐርብ። ንኣሽቱ ከዓ ኣድማሳውያን እዮም። ቆልዓ ብባህሊ ብገለገለ ብዙሕ ኣይፅሎን ወይ ናይ ሓባር ሰብ ክንብሎ ንኽእል ኢና። ሕጂ እቲ ቀንዲ ትሕዝቶ ግን ኣሎ። ኣነ ከዓ ካብቲ ዝርዝራት ናይቲ ናቶም ባህሊ ገለ ገዲፍካ እቲ ቀንዲ ሓሳብ የድልየና። ካልኣይ ከዓ ነዚኣ ንብሙልኣ ብዓባያ ተርጒመ ከሕትማ ክእል እየ ዝብል ሓሳብ ኣይነበረን። ምክንያቱ ዋላ ነዚኣ ምሕታም እውን ሓደ ብድሆታት ነይሩ። ሳልሳይ ከዓ ከምቲ ቀዲመ ዝበልኩኻ ምስቶም ብፆተይ ክንጎይ ኣለና ዝብል ሓሳብ ስለ ዝነበረና ነዚአን መሪፀ ማለት እዩ። እቲ ቀንዲ ትሕዝቶ ኣሎ፣ ግን እንታይ ኣብ ኣገላልፃ ኣበሃህላ ፍልልያት ኣሎ። ብቕልል ዝበለ መገዲ እውን ክንበብ እቲ ትሕዝትኡ፣ እቲ ኣውራ ነገርሲ፣ እቲ ቴምኡ፣ እቶም ገፀ ባህርያት፣ እቶም ትልመታቱ፣ ብዓብዩ ድማ መስመር ዛንታ ተኸቲልካ እታ ዛንታስ ብምልእታ ትጭብጣ ኢኻ። ብኸምኡ ኢሎም እዮም ከዓ በብደረጅኡ ዝገብሮ። ፅቡቕ እዩ ከዓ እዚ። ምክንያቱ ንዓኻ ዘድልየካሲ እቲ ቀንዲ ነገር ስለ ዝኾነ። ምስኡ እተኣሳሰር ግን ኣብ ቋንቋ ንፁር ኣዝዩ ሓፂር ዝኾነ ሙሉእ ሓሳባት እዩ። ብዙሕ ቆፅለ መፅሊ እውን ኣይትረኽበሉን ኣብ ኣተረጓጉማ ፅቡቕ ኮይኑ ይስምዓካ። እንታይ ከ ብድሆታት ነይርዎ ኣብ ኣተረጓጉማ? እዎ፣ ኣብቲ ሓደ ሓቂ ምግላፁ ፅቡቕ እንዲ፣ ናይ ተዛራባይ ናይ ሓደ ቋንቋ ክትኮን ከለኻ ካብ ሓደ ጓና ኣብቲ ዝርርብ ክትበልፅ ትኽእል ኢኻ። ትዛረብ ገለ ኣብ ምዝራብ ክኢልካ ግን ምፅሓፍ ከዓ ትኽእሎ ማለት ኣይኮነን። ካብኡ ናብኡ ከዓ ዋላ እቲ ምዝራብ ዋላ እቲ ምፅሓፍ ንውልቅኻ ንፅብ ዝበለ ጉጅለ ተኮይኑ ደሓን እዩ። ንሰብ ሰብ ክርድኦ ብዝኽእል ክትብል ከለኻ ዋላ እታ ዓረፍተ ነገርሲ ቀላል ትመስለካስ በሊዑ ሃይለ ስጋ በሊዑ ትብላ ነርማ ተራ ነገር ትመስለካ፣ ክትፅሕፍ ምስ ካልኦት ዓረፍተ ነገራት ዘለዋ ምትእስሳር ክተፅፍፍ እንተ ደኣ ኮይንካ ክእለት፣ ዓሚቕ ክእለት የድልዮ። ከማን ሽዑ ኢኻ እቲ ደፊርና መስለኒ ትብል። እወ። ኣብቲ ናይ ቋንቋ ናይቲ ቋንቋና ንባዕሉ ኣሎ፣ ኣብቲ ናይ እንግሊዝ ከዓ ከምኡ ኣሎ። ንኣብነት ኣብ ሓንቲ ሕጂ እንታይ ይብል ኣብዚኣ ኪደ ሰይጣን ገለ እዩ ዝብሎ እቲ ኣብቲ መቓብር ምስ ረኸቦ ማጉች ንፒፕ ማለት እዩ። ንፒፕ። ኣብተን ኣብዚኣ እንታይ ኣሎ ሕጂ ኩርኩር እዩ ዝብሎ። ብእንግሊዝ ያንግ ዶግ ይብሎ፣ ኩርኩር እዩ ዝብሎ። ኩርኩር። ኣብ ካልእ ኸ ይቀያየር እዩ። ሕጂ ነየን ኢኻ ትመርጽ? ከልቢ ክትብል ከለኻ ከቢድ እዩ። ኣሉታዊ እዩ። ሕጂ እንታይ ደሚርካ ክትሪኦ ከለኻ ኩፉእ እንድዩ ክብሎ ደልዩ፣ ወዓግ ክብሎ መሪፀ ማለት እታ ወዓግ ገለ ይብሎ፣ እሱ ኩፉእ እዩ ክብሎ ደልዩ እሞ ከምኣ እዩ። ሕጂ ርእሱ ዝኸኣለ ጌጋ ክኸውን ይኽእል እዩ፣ ግን እታ ሕመረት ናይ ከምኡ ተመሳሳሊ ነገር እወ፣ ኣስተርዕሞ። እወ። ተርዕሞ። እቲ ንምርዓም እወ፣ ትኽተሎ። እወ። ጽቡቕ። እቲ ዝምባሌታት ናይ ስነ ጽሑፍ ናትካ ካብ መኣስ እዩ ዝጅምር? ምናልባት ኣነ ካብ ትፈልጠካ ዳርጋ ነዊሕ ኮይኑ ኣሎ። እወ። ተምሃሮ ከለኹም ማለት እዩ። ድሕሪኡ እውን ካብ ኣብ ማሕበር፣ ኣብ ሃገራዊ ማሕበር መንእሰያትን ተምሃሮን፣ ኣብ ጋዜጣ ሓዳስ ኤርትራ እውን ንባዕሉ ሲ ዝተፈላለየ ዓንቀጻት ተዳሉ ጀሚርካ ኢኻ እሞ፣ ካብ መኣስ እዩ ዝበቁል እዚ ዝምባሌ ናይ ስነ ጽሑፍ? እዚኣ ሕጂ እንታይ እያ? ክብድ ዝበለት ሕቶ ኮይና ዝስማዓኒ። ከመይ ማለት እዩ መስለካ? ሕጂ ኣብታ ቀዳመይቲ መጽሓፍ ኢኻ ከመይ ኢልካ ትሓተኒ ዘለኻ። ብንእሽተይ ዝምባለ ነይርኒ ገለ ብለካ ዝኾነ ሰብ፣ ግን እንታይ እዩ ኣብኡ ስኽፍታ ኣለኒ። ከመይ ማለት? ካብ ብንእሽተይ ዝምባለ ነይርኒ፣ ጸሓፊ ናይ ምዃን ድልየት ነይርኒ፣ ከምኡ ስለ ዝነበረኒ እየ ኮይነ ክብለካ ክእል እየ። ሓደ ኸዓ ካብ ብንእሽተይ ዶክተር ክኸውን እደሊ ነይረ ይብል። ግን እንታይ ኣነ ጸሓፊ ናብ ጸሓፊ ንክኸውን ዝወሰደኒ መንገድታት ነይሩ። ኣብቲ መባእታ ከለና ናይ ቤት ትምህርታት ውድድራት ገለ ኣሎ። ናይ ግጥምታት ገለ ትብል። ሕጂ ዘይትርስዓኒ ተመስገን ሽሙ ነይሩ ጎረቤትናስ ምስላታት የንብብ ነይሩ ኣብ ቅድሚ ሰብ ወፂኡ። ኣዲኡ ዝመረቐቶ ዝብእስ ስጋ ተፃዕነት ኣድጊ ተጓንፎ። ከመይ ሕጂ ምስቲ ዝፈልጦ ቦታታት ኣተኣሳሲሩ እዩ። ዝብኢ መብዛሕትኡ ግዜ ኣብ መስቀላዊ መገዲ እዩ ዝፀንሕ። ኣብቲ ዝፈልጦ ቦታታት ክቐምጦ ፈቲነ። መሲጥኒ ኸዓ ዝደርፉ ነይሮም። ግደይ ሽማ ነይራ። ግደይ ጓል ተወልደ ሓጎስ ንብላ እንታይ ትደርፍ። ክልተ ጋባ ሳልሰይተን ዓየ ደቂ ኤረይ ዝረኣየ ሃየ እንዳ ኣቦይ ዶ እንዳ ኣደይ ኮይኑኒ ክጻወት እየ ንእስነት ኣለኒ። ኣብቲ ካልኣይ ግዜ ኸዓ ነታ ደቂ ኤረይ ዝነበረ መምሃራነይ ትገብራ። ሕጂ ኣብ ተመሳሳሊ ክፍሊ ኢና ዘለና። ሳልሳይ ሳልሳይ ኢና ዘለና። ከመይ ጌራ ንሳ ከምኡ ክትገብር ክኢላ? እዚ ሓሳብ ከብለን ጀሚሩ። ኣብታ ዝሰዓበት ዓመት ብዙሕ ግጥምታት ዘለዎ ድራማ ናይ ንጉሰ ወዲ እልፉ። ንዓስ ከምዚ ካብ ሰባት ብወረ ወረ ትሰምዖ ኣሎ ምሽ? ሕጂ ከም ዝቐዳሕካዮ ከም ዝሰረቕካዮ እውን ኣይፍለጠካን እዩ። ግን ብስምዒት ትደግሞ። ከምኡ እንዳበለ ዓቢሉ። እቲ ናይ ምጽሓፍ ናይ ድሌታት ዓንቢቡ ቀጺሉ ማለት እዩ። ኣብ ተመሳሳሊ ዓመት እውን እንታይ ይዝከረኒ፣ ሓደ መምህረይ ኣብ ቀዳማይ ሃሪምና፣ ኣብ ካልኣይ ክፍሊ ቀጥቂጥና፣ ኣብ ሳልሳይ መወዳእታ ተቐይመሉ። ዓብዪ ከዓ ክሃርሞ ገለ ይክእልኒ። ናይ ስነ ፍልጠት እዩ። ብድሕሪት ጽሒፈ፣ መምህር ሳሙኤል ኣብ ቀዳማይ ክፍሊ ከይቀድሓ ቀዲሕኻ ኢሉ ሃሪምና። ኣብ ካልኣይ ክፍሊ ኣብ ናይ ቁፅሪ ዝግብኦ ኣብ ናይ ትግርኛ፣ ናይ ትግርኛ ዝግብኦ ኣብ ናይ ቁፅሪ ፅሒፍካ ኢሉ ሃሪምኒ። ኣብ ሳልሳይ ክፍሊ ከዓ ዘየእረምካ ኢሉ ሃሪምኒ። ምስ ዓበኹ እሱ ኣሪጉ ማእሲ ምስ ሓዘ ብስላዕ ማሕረስ ገይረ ክቆጥቁጦ እየ ኢለ። ነዚኣ ከዓ መዝጊበ እየ። ዘጋጠመኒ ነገር ብፍላይ ከምዚ ናይ ዓበይቲ ክብድሉኒ ከለውስ ምዝግብ ከብሎ ናይ ምባል እዩ። ኢሳያስ መዝገብ ኣርእስተ ተስፍር ማለት እዩ። እወ። እዚ ተደማሚሩ እቲ ናይ ሳዋ ልዕሊ ኩሉ ከዓ ኣብቲ ናይ ኮሌጅ ምስ ኣተኹም ዝነበረ ግን ኣዕብይዎ ማለት እዩ። ኣብኡ ኢኹም ዳርጋ ብዙሓት መዛኑ ዕሩኽ ብሓባር ክትበሃሉ ጀሚርኩም። ኮሌጅ ምስ በጻሕና ቅድሚኡ ከዓ ኣብቲ ካልኣይ ደረጃ ሻሙናይ ታሽዓይ ገለ ከለና ከምዚ መጽሓፍ ይጽሕፍ ኣለኹ ወይ መጽሓፍ ክጽሕፍ እየ ገለ ዝብል ኣብ ኣእምሮይ ኣይነበረን፣ ግን ክጽሕፎ ዝደሊ ነገራት ይጽሕፍ። ሕጂ ሓደ ንፉዕ ቆልዓ ኣቦኡ ዘየለ ገለስ ንበይኑ እንዳበለስ ዶክተር ይኸውን ገለ ሓስብ። ሕጂ ምስ ኣንበብኳ እታ ጥራዝ እዚ ደኣ ኣነ ምዃነይስ ክፍለጥ ኢለ ነታ ኣደ እውን ዘይብሉ ገይረ እዩ። እዚኢታ እንዳመላእኩሉ ገለ ከይ ክላስ ኣይከውን ኣይክእሎን እየ ማለት ኢለ የቃጽላ። ከምኡ ኸ ተመሳሳሊ ናይ ግጥሚ ነገራት ነይሩ። ብቆልዑኻ ከለኻ ከምዚ ጽቡቓት ገለ ትርኢ ገለስ ንሓንቲ ቆልዓ ምስ ረኣኹዋ መተዓቢትና ኸ እያ። ጥራዝ ሙሉእ እቲ ግጥሚ ዝጸሓፍክዎ ካብኣ ተበጊሰ ማለት እዩ። ሕጂ ኸዓ እንታይ ዘይርስዓ ነይረ፣ ዓይንኺ ጽሩይ ከም ማይ ሓቂቕ ኣብ ልበይ ትዘርእ ብሰዓት ብደቓይ የለን። ሕጂ እንታይ እዩ እቲ ትርጉሙ ገለ ኣይተብሎን እዩ። ናብ ኮሌጅ ክኣቱ ከለኹ ሕጂ እዚ መደብ መንእሰያት ከዓ ሽዑ ትሒዞም ክከታተላ ነይረ። ከታተል ነይረ። ድሓር ኣብ ኮሌጅ ምስ ኣተና ምስ ከማኻ ዝንባለታት ዘለዎም ትራኸብ፣ ብዝሓሸ መገዲ ተማዕብሎ። ኣብቲ ካብኡ ከይወፃና ከለና ከዓ ሃማመተኤ ሚኒ ሜድያ ገለ ዝብሎ ኣሎ። ኣብኡ ክንሳተፍ ጀሚርና። ብኣ ናብ ድምፂ ሓፋሽ መፂና። ዋላ ድሕሪ ምምራቐይ ኣብ ድምፂ ሓፋሽ መደብ መንእሰያት ሰርሕ ጀሚረ። እቲ ናይ ጋዜጣ ከዓ ምስኡ ናይ መፅሄት ገለ ማለት እዩ። እንዳበለ መፅኡ። እናበልካ መፂኻ። ሕራይ ፅቡቕ። እዚኣ እውን ሓንቲ ካብተን መፅሓፍትኻ ኮይና ኣብ ግምጃ ናይ ስነ ፅሑፍ ሃገርና ተበርኪታ ኣላ። እሞ ኣብ መፃኢ ሒዝካዮ ዘለኻ እንታይ ኣሎ? ካባኻ እንታይ ክንፅበ ኢና ድሕሪ ሕጂ? እዚኣ ናይ ትርጉም እያ። ድሕሪኡ እቲ መበቆላዊ ስራሕን ካልእ እንታይ ክንፅበ ኢና ካባኻ? ቅድሚ እዚኣ ዝሰራሕኹን ከክንዲ እዚኣ ዝኾና መፅሓፍቲ እውን ነይረን። እንታይ እዮም ዝብሉ መምህር ኣማረ። መምሓር መምህር ኣማረ ወልደ ስላሴስ ፅሑፍቶ እዩ። ፅሑፍቶ። ካብተን ዝነበራ ብድሕሪት ተወዲኣስ ትኺድ ከዓ ብቕድሚት ተሓቲማ ማለት እዩ። ከምኣ ተመሳሳሊ ስራሓት ኣለዋ። ከምቲ ቀዲመ ዝጠቐስክዎ ግን እዚስ ምስ ብፆተይ ናይ ሓባር መደብ ዘበልኩ ዝጀመርክዎ እዩ። እምበር ናይ ውልቀይ ገለ ከዓ ዝያዳ ኣብ ግጥሚ ገለ ይግደስ። ንበይንኻ ናይ በይንኻ መደብ ትሕዞ ኣሎ። ምስቲ ኣብ ከባቢኻ ዘሎ ዘራኽበካ ከዓ ኣሎ። እጃ እተን ከምዚኣ ዝመሰላ መፅሓፍቲ ኣለዋ። ብዛዕባ እቲ ካልእ ከዓ ቀፃሊ ንሪኦ ማለት እዩ። ሕራይ ኢንጂነር ሃብቶም እዮብ፣ ንሎሚ ዕላልና በዚ ክንዛዝም ኢና። ካልእ እዋን ተራኺብና ብዕሙቕ ዝበለ ክንዛተ ከዓ ተስፋ ገብር። ስለቲ ምቕሉልን ግሩህ ዝኾነ ዕላልካን ግን ብስም ተኸታተሊ መስግነካ። የቐንየለይ። ኣነ እውን ስለቲ ተገዲስካ ነቲ ጸሓፍቲ ረኺብካ ብዛዕባ መጽሓፎም ከዕልሉ ዕድል ትህብ ምህላውካ የመስግነካ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።